ከፍቅረካ ከሎ፣ ወዲ ተባዕታይ ከፍቅር ከሎ ናይ ልቡ እዩ ዘፍቅር፣ ናይ ልቡ እዩ ዘፍቅር። ምኽንያቱ ወዲ ተባዕታይ እንተፍቂሩ ፍቂሩ እዩ ገለ መለ። ከምዚ ብጣዕሚ እዩ። ንኣብነት ንመርዓ እንተሓቲትዋ ንሓንቲ ጓል ኣንስተይቲ ኣብ መርዓ እንተኣትዩ ንኽፋታሕ ፍትሑኒ ኢሉ ወይ ድማ ክፋታሕ ዝደልየሉ ነገር ዳርጋ የብሉን። ተረዲኹምኒ? መብዛሕትኡ ግዜ ጓል ኣንስተይቲ እያ ፍትሑኒ ትብል። ኣብዚ ናይ ዝኾነ ስታቲስቲክ ተሪእና ናይ ኤውሮጳ ወይ ድማ ብሓፈሻ ናይ ዓለምና እንተሪእና መብዛሕትኡ እቲ ዝለዓለ ፐርሰንት ወይ ድማ ከባቢ 80 ፐርሰንት ማለት 80 ካብ 100 ማለት እዩ። 80 ሚእታዊት ሲ ጓል ኣንስተይቲ እያ ፍትሕ ትሓትት። ተረዲኹም? ነዚ ባህላ ክትርእይዎ ትኽእሉ ኢኹም። ጉግል ገንፂልኩም ገለ ጓል ኣንስተይቲ እያ ኣብ መርዓ ዝኣተዉ እየ ዝብለኩም ዘለኹ። ኣብ መርዓ ዝኣተዉ መብዛሕተን ደቂ ኣንስትዮ እየን ከይደን ንፍትሕ ዝሓታ። ተዘይኮይኑ ደቂ ተባዕትዮ ኣይሓቱን እዮም። ወይ እንተሓተቱ ከማን ብጣዕሚ ሓደገኛ ከምዚ ቺት ክትገብር ኣላ ወይ ኣፍቃሪቶም ምስ ካልእ ወዲ ክረኽብዋ ኣለዎም ገለ መለ። ተዘይኮይኑ ኣብ መርዓ ምስ ኣተወ ወዲ ተባዕታይ ክፋታሕ ዝደሊ